ኤረይ ሽኮሪናታት፣ ሞኒካዊት ህግደፋዊት መልእኽቲ ኣለዋ ሎመዓልቲ፣ ውዑይ መልእኽቲ ማለት እዩ። ደቂ ኤረይ ሽኮሪናታት፣ መልእኽተይ ከዓኒ ንውዒግነይን ንማለሊትን እዩ ዝኾን ዘሎ፣ ንማለሊትን ንህዝቢ ትግራይን ማለት እዩ። ማለሊት 27 ዓመት ፐላሶ፣ ገንዘብ ናይ ህዝቢ ኢትዮጵያ እንዳሰረቕካ ፐላሶታት ምስራሕ ኣብ ትግራይ ወይ ንከተማ ትግራይ ብፐላሶታት ዕልቕልቕ ምባል ቀሊል እዩ። ልቡ ዝተሰብረ ህዝቢ፣ ዝሓዘነ ህዝቢ ልቡ ምምላስ ግን ከቢድ እዩ። ማለሊት ህዝብኹም ዘፈንፈነኩም፣ ለከ ስቓትኩም እንትርፎ ኣብ ስልጣን ከመይ ጌርኩም ዕድሜኹም ትውስኑ እምበር፣ ከመይ ጌርኩም ጅባኹም ትመልኡ እምበር፣ ናትኩም ናይ ውልቅኹምን ናትኩም ናይ ቤተሰብኩምን ሓሳብ ተዘይኮይኑ፣ ናይቲ ምስኪን ህዝቢ ትግራይ ሓልዮት ዘይብልኩም ማለሊታውያን ኣንቱም ረሳሓት። እነሀለኹም ሕጂ ከዓኒ ንመንእሰይ ትግራይ ከዓኒ ከም ዝባታተን ኣብ ፈቐዶ ስደትን ስዑድያን፣ ኣብ መንጎ ስዑድያን ኣብ መንጎ የመንን ኣደዳ ናይ ሞት ዝገበርኩሞ ማለሊታውያን ይኣኽለኩም። ሕጂ ህዝቢ ትግራይ ዝፈለጠኩም እዩ ዝመስል፣ ኣነ ከም ዝመስለኒ ማለት እዩ። ህዝቢ ትግራይ ሕጂ ንዓኻ እዩ መልእኽተይ። በዓል ደብረፅዮን በዓል ማለሊታውያን ከመይ ገይሮም ስልጣኖም የናውሑ፣ ከመይ ገይሮም እሳቶም ነቲ ህዝቢ ትግራይ ይፃወትሉ፣ ከመይ ገይሮም ንህዝቢ ኢትዮጵያ ሕንፍሽፍሽ ይእትውሉ፣ ከምዚ እዩ ናቶም ውዲትን ሓሳብን እምበር ሓንቲ መዓልቲ ሓንቲ ዕለት እውን ትኹን በዓል ደብረፅዮን ይኹን በዓልቲ ጋውና ዝመስል ናቱ ሰዓብቲ ሓንቲ መዓልቲ ቅንጣብ ትኹን ብህዝቢ ትግራይ ሓሲቦም ኣይፈልጡን እዮም። ንሕና ክንነግረኩም ማለት እዩ። ሕጂ ህዝቢ ትግራይ ሕጂ እስኻ ኢኻ ክትለዓል ዘለካ። ማለሊት ፅቡቕ ጌራ ተፃዊታትልኩም እያ። ማለሊት ሲ ኣብ ትግራይ ሃፈትም ትግራዎት ዝቕመጥሉ ገዛ በይኑ፣ ድኻታት ዝቕመጥሉ በይኑ፣ ፈላልያ ጎዛዝያ ንዓኹም ከም ደይ ህዝቢ ጌራትኩም እያ ማለሊት። ክሳብ ሕጂ ግን ሓቒፍኩማ ክትከዱ ዝፀናሕኩም ህዝቢ ትግራይ ኢኹም። ንህዝቢ ኤርትራ ኣደዳ ባሕርን ኣደዳ ስደትን ገይሩ ማለሊት ፋሕፋሕ ከብሎ ከሎ ምስኦም ኮንኩም ኢኹም ተዳኽሩ ነይርኩም፣ ተም ህዝቢ ትግራይ ማለት እዩ። ሕጂ ኸ ኢድ ሸናሒት ፀናሒት ብደቅኹም መፂኩም ኣሎ። ብደቅኹም መፂኩም፣ ደቅኹም ኣደዳ ስደትን ኣብ መንጎ ስዑድያን የመንን ኣውያት ትገብሩ ኣለዉ ማለት እዩ። ኣውያት ዘይስማዓኩም ህዝቢ፣ ኣውያት ናይ ደቅኹም፣ ኣነ ዝገርመኒ ሕጂ ናይቲ ህዝቢ ትግራይ ማለት እዩ። ህዝቢ ትግራይ ምሳኻ እየ ዝዛረብ ዘለኹ እምበር ማለሊት ደም ደቅኹም ምስታይን ስጋ ደቅኹም ምብላዕን ለሚዳቶ እያ ማለሊት። ሕጂ ግን ንህዝቢ ትግራይ እየ ክዛረበካ ማለት እዩ። ህዝቢ ትግራይ ኣውያት ናይ ደቅኻን ብኽያት ናይ ደቅኻን ሞት ናይ ደቅኻን ዘየሕምመካ ህዝቢ ድሕር ኮንካ ህዝቢ ይኮንካን ማለት እዩ። ኣብዚ ሰዓት እዚ ማለሊት ህዝብኹም ትበልዓልኩም ኣላ። ህዝብኹም ትበልዓልኩም፣ ደቅኹም ትበልዓልኩም ስለ ዘላ ንማለሊት እስኹም ኢኹም ሕጂ ጉድጓድ ክትእትውዋ ንሕና ንፅበየኩም ማለት እዩ። ምክንያቱ ብደቅኹም መፅያትኩም ኣላ። ብደቅኹም ዘይትሓስቡ ህዝቢ እንድሕር ኮንኩም ሕጂ ክንርእየኩም ኢና። ኣውያት ናይ ደቅኹም መከራ ሽግርን ናይ ደቅኹም ዘየሕምመኩም እንተኮይኑ ንሕና ከማን ፀላእትኩም ከለና ሰብኣዊ ርህራሄ ዝበሃል ኣሎ። ሰብኣውነት ስለ ዝሓዘና ኣውያት ናይ ደቅኹም ኣሕሚምና ማለት እዩ። ፀላእትና ከለኩም ሕጂ ህዝቢ ትግራይ ክሳብ መዓስ ኢኻ ንማለሊት ክትሓቑፋ? ደቅኻ ምብላዕ ጀሚራ ኣላ። ደቅኹም ኣብ ትግራይ ትቐትለልኩም ኣላ። ሕጂ ተላዒልኩም ኣለኹም። ኣብ ዓዲግራት ከምቲ ሓዊ ባልባል ተብልዎ ዘለኹም ናይ ሓለፍቲ ገዛውቲ ባዕልኹም ኢኹም ክትቀብርዎም ሕጂ ማለት እዩ። ምሽ ከምዚ ተላዒልኩሞ ዘለኹም ብኡ ቀፂልኩም ማለሊት ስጋብ ትቕበር ክትለዓሉ ኣለኩም። ትንክፍ ትንክፍ ኣቢልኩም ክትገድፍዎ ዘይኮነ ከምዛ ተላዒልኩማ ዘለኹም ህዝቢ ትግራይ ብደቅኹም መፂኩም ኣሎ። ሕጂ ብደቅኹም መፂኩም ኣሎ። ብኸብድኹም ጥሜትን ገለመለን መዓት ሽግር እዩ ዘለኩም ኣብ ትግራይ ማለት እዩ። ብህዝቢ ኤርትራ ክትዋራዘዩ፣ ንህዝቢ ኤርትራ መከራን ሽግርን ክትምነዩ ኣብ ደቅኹም መፅያ ህዝቢ ትግራይ ሕጂ። ህዝቢ ትግራይ ሕጂ ንማለሊት እስኹም ባዕልኹም ኢኹም ትቐብርዋ፣ ብደቅኹም መፅያትኩም ደላ ስለ ዘላ ማለት እዩ። ናይ ደቅኹም ኣውያትን ብኽያትን ሞትን ዝስምዓኩም እንተኮይኑ ህዝቢ ትግራይ ያላ ተላዓል። ሕጂ ተላዒልኩም ኣለኹም ኣብ ዓዲግራት ድዩ ገለመለ ርእየኩም ኣለኹ ሓዊ ክተንድዱ፣ ግን ትንክፍ ትንክፍ ዘይኮነ ክትቅፅልዎ ኣለኩም። ንማለሊት ህዝቢ ትግራይ ባዕልኻ ኢኻ ክትቀብራ ዘለካ ሕጂ፣ ምክንያቱ ብደቅኹም ስለ ዝመፅኹም ማለት እዩ። ንሕና ኤርትራውያን እዚኣ ጥራይና ክንብለኩም ንኽእል። ንማለሊት ምስ ኣጥፋእኹማ ጉዳይኩም ክንርኢ ኢና ንሕና ኸ ማለት እዩ። ንሕና እኳ ዘይኮነ መንግስቲ ህዝቢ ኤርትራ እኳ ተቐይሙኩም እንዲ ዘሎ፣ ግን ህዝቢ ኤርትራ ምሕረት ዝገብር ህዝቢ ስለ ዝኾነ ኣብዛ ሰዓት እዚኣ ብደቅኹም መፂኩም ስለ ዘሎ ህዝቢ ትግራይ ንስኻትኩም ባዕልኹም ኢኹም ንበዓል ማለሊት ትቐብርዎም። ሕጂ ብኣኹም ተፃወትዎ ይኣክል በልዎም። ተፃዊቶምልኩም ኣውዲቖም ሓሴምኹም ስለ ዝኾኑ ብጥሜት ቀቲሎምኹም እንድዮም። ሕጂ ከዓ ብደቅኹም መፂኦምኹም ኣለዉ እሞ ኣብዚ ኸ እንታይ ናትኩም ኣስተዋፅኦ? እቶም ምሁራት ትግራዎት ትበሃሉ፣ ምሁር ትግራይ ኣሎ ድዩ ምዃኑ? እቶም ምሁራት ትግራዎት ኢና ትብሉ ተዓፍሩ ገለመለ ሕማቕ ናይ ኤርትራ ትትምነዩ ነበርኩም። እንሀለ ሞት ናይ ኣሕዋትኩም መፂ ኣሎ እሞኒ ንማለሊት ሕጂ እንታይ ክትገብርዋ ክንፅበየኩም ኢና። እዚ ስራሕ ናባኹም ገዲፍና ኣለና። ትንክፍ ትንክፍ ዘይኮነ ህዝቢ ትግራይ ኣጆኻ ሕጂ ተለዓል። ሕጂ ግዜ ተኸፊትልካ ከሎ ብደቅኻ በቶም ንፁሃት ደቁኻ መዓንጣ ዘይቆፀሩ ደቅኹም መፂኩም ስለ ዘሎ ህዝቢ ትግራይ ንማለሊት ክትቀብርዎ በዚ ኣጋጣሚ ንፅውዓኩም ኣለና። ንሕና ሽጉራት ኢኹም ሽጉራት ኣይኮንኩምን ክንብል ኣይንኽእልን ኢና። ግን ከዓ ልብኹም ጥውይዋይ ስለ ዝኾነ ከዓ ንሕና ተቐይምናኩም ነርና። ግን ሕጂ ምሻሎ በዞም መሳኪን ደቅኹም ምስ ረኣናኩም ገለ ከዓ ከም ሰብ ሰብኣውነት ዝበሃል ኣደንጊፆም ናቶም ደቅኹም ማለት እዩ። እሞ ህዝቢ ትግራይ ተለዓል፣ ክትለዓሉ ኢና ንደሊ። ተለዓሉ፣ ንማለሊት ቅበርዋ። ንማለሊት ንክትቀብርዋ ከዓ ንሕና ከዓ ኣብ ጎንኹም ክንከውን ኢና። ፀገም የለን።